ምኽንያትኻ እንታይ እዩ? ሓደ ንጉስ ነይሩ ሓደ መዓልታ ቤተ መንግስቲ ዝንከባኸቦን ልዕሊ ኩሉ ዘቕርቦን ኣገልጋሊኡ ከም ዝሰርቆ ዘሎ የስተውዕል በዚ ድማ ብጣዕሚ ይስምዖን ይሓርቕን ኣነ ነዚ ኣገልጋሊየ ልዕሊ ኩሎም የኽብሮን ይንከባኸቦን ኣብ ቤተ መንግስተይ ናይ ውልቀይ መገልገሊ ገይረ ሸይሞዮ ዘድልዮን ዝሓተተን ኩሉ የማልአሉ ንሱ ግን ኢደይ ሰይርኒ ለካስ ይሰርቀኒ እዩ ነይሩ ብጣዕሚ ዘሕርቕን ዘናድድን እዩ ይብል እዚ ንጉስ ነቲ ኣገልጋሊኡ ድማ ብሞት ክቆፅዖ ይውስን ጸኒሑ ድማ ሓደ ሓሳብ መጸሉ ነቲ ኣገልጋሊኡ እድሉ ዝምክረሉ ጸዋታ ንክህቦ ሓሰበ እቲ ንጉስ የህድሰኒ ዝበሎ ጸዋታን ነቲ ኣገልጋሊኡ ድማ ይቐጽዓለይ ዝበሎ ሓሳብን ይሓሲቡ ነቲ ኣገልጋሊኡ ድማ ጸዊዑ ከምዚ ይብሎ ኣነ ንዓኻ ነቲ ዘጥፋእኻዮ ጥፋት ብሞት ቀጽዓካ ወሲነ እየ ነገር ግን ሓደ ዕድል ክህበካ ኣነ ንስኻን በቲ ሰይፍና ክንገጥም ኢና ንስኻን ተተዓዊትኻ ክምሕረካን ነጻነትካ ክህበካን እየ ኣነ ተተዓዊተ ድማ ኣብዚ ግጥም ኣብ ኢደይ ትመውት ኣለኻ ይብሎ ሙሉእ ንምርኣይ ኣብ ቻነለይ ብሩህ መልቲሚድያ ኣትዮም ይከታተሉ የቐኒየለይ ሰብስክራይብ ላይክ ሼር ከይትርስዑ ሰላም